يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آل كل وصحب كل وسلم تسليما كثيرا. ثم أما بعد. ክቡራት ኣሕዋትን ኣሓትን ኣብ ኩሉ ኩርናዓት ዓለም እትርከቡ፣ እስላማዊ ሰላምታይ ተቐበሉ። السلام عليكم ورحمة الله تعالى وبركاته። እንኳዕ ናብ ቻነልኩም ኣልመናራ፣ ከምኡውን መደብኩም መደብ ላሕዘት ሰፋእ፣ ከምኡውን ምስ ሳልሳይ ምኽሪ ብደሓን መጻእኩም። ከምቲ ኩሉ ግዜ እንሪኦ፣ ኢማም ኣልገዛሊ ኣቦኣዊ ዝኾነ ምኽሪ ክህብዎ እንከለዉ ንተምሃራዮም፣ "ኣንታ ውሉደይ" ኢሎም እዮም ዝጅምሩ። ሎሚ ኸኣ ከም ልሙድ ኢማም ኣልገዛሊ ምኽሮም፣ ሳልሳይ ምኽሮም፣ "ኣንታ ውሉደይ፣ ኣብ ተግባር ባዶ ኣይትኹን።" ማለት ብዝሒ ጽቡቕ ስራሕ ክህልወካ ጸዓር፣ ካብ ጽቡቕ ስራሕ ናጻ ወይ ከኣ ባዶ ኣይትኹን። ፍልጠትን ዕልምን ድማ ስቕ ኢልካ ብኢድካ ኣልዕል ኣቢልካዮ ዝኽየድ ንብረት ኣይኮነን። እንታይ ደኣ፣ ዕልምን ፍልጠትን ኣብ ትሕቲ ዑለማእን ሊቃውንትን መሻይኽን ብርክኻ ሴርካ ኮፍ ኢልካ እትወስዶ ዓቢ ዝኾነ ፍልጠት ምዃኑ ርግጸኛ ክትከውን ይግባኣካ ኢሎም። ኣብነት እንታይ ኢሎም ኢማም ኣልገዛሊ፣ ኣብ ሓደ በረኻ ዝነብር ሰብኣይ እንተ ደኣ ኣሎ ኮይኑ፣ እዚ ሰብኣይ እዚ 10 እቲ ዝበለጸ ኣሳይፍ እንተ ዝህልዎ፣ ማለት 10 ሴፍ ካብቲ ዝበለጸ ዓይነት ሴፍ እንተ ዝህልዎ ነይሩ፣ እቲ ሰብኣይ ድማ ምስ ካልእ፣ ምስቲ ዘለዎ ሴፋት ተባዕ ናይ ውግእን ሰብ እዩ። ሽዑ ድማ ሓደ ዓቢን ዘስካሕክሕን ኣንበሳ እንተ ዘጥቅዖ እንታይ ምበልካ ኢሎም ሓቲቶሞ ወይ ከኣ ኣብቲ ጽሑፍ ጽሒፎምሉ ማለት እዩ። ሽዑ ኣስዕብ ኣቢሎም ኢማም ኣልገዛሊ እንታይ ኢሎሞ፣ ኣጽዋር ከይተጠቀመሉን እቲ ናቱ ሴፋትን ኣዳልይዎ ዘሎ ብሉጽ ሴፍን ከይተጠቀመሉን ከይሰራሓሉን ካብቲ ክፍኣት ናይቲ ጎኒፍዎ ዘሎ ክገላገል ይኽእል ድዩ ኢሎም ከኣ ኣስዕብ ኣቢሎም ይሓትዎ። ካብቲ ንጹር ነገር ኢሎም ሽዑ ኢማም ኣልገዛሊ እንታይ ይብሉ፣ ካብቲ ንጹርን ፍሉጥን ነገር እዚ በዓል 10 ሴፍ፣ ዝበለጸ ሴፍን ዘለዎ ሰብኣይ፣ ከምኡውን ኣብ ልዕሊኡ ተባዕ ናይ ውግእ ሰብ ብምዃኑ፣ እቲ ንጹር ዝኾነልካ ነገር ብምንቅስቓስን ምቅላስን ጥራይ ከውድቖ ከም ዝኽእል ክትፈልጥ ኣለካ። ማለት ኢማም ኣልገዛሊ እንታይ እዮም ክብሉ ደልዮም? ሓደ ሰብሲ እቲ ዝበለጸ ሴፍ ወላ ይሃልዎ፣ ከምኡውን ኣብ ልዕሊኡ ወላ ተባዕ ይኹን፣ እቲ ዘለዎ መሳርሒ እንተደይተጠቂሙሉ፣ ካብቲ መጺዎ ዘሎ ኣንበሳ ክገላገል ኣይክእልን እዩ። ስለዚ እቲ መሳርሕን እቲ ትብዓትን ምህላው እኹል ኣይኮነን። እንታይ ደኣ በቲ መሳርሒኻን በቲ ትብዓትካን ዝያዳ ኸኣ ተወሳኺ ክትቃለስ ኣለካ። ስለዚ ናውቲ ቃልስን ተባዕ ምዃንካን እኹል ኣይኮነን። እንታይ ደኣ ክትንቀሳቐሰሉን ክትቃለሰሉን ክትሰርሓሉን ኣለካ ኢሎሞ ማለት እዩ። ከምኡ እውን ኣስዕብ ኣቢሎም እንታይ ይብልዎ ኢማም ኣልገዛሊ፣ ብተመሳሳሊ ሓደ ሰብ 100,000 ሳይንሳዊ ይኹን መንፈሳዊ ይኹን መጻሕፍቲ እንተ ደኣ ኣንቢቡ፣ ከምኡ እውን ተማሂርዎ ኣንቢብዎ፣ ግናኸ ኣይሰራሓሉን። ሽዑ ኢማም ኣልገዛሊ ተግባር ጥራይ እዩ እቲ ዝጠቕመካ እምበር፣ ብዘይ ተግባር ዝኾነ ይኹን ዕልሚ ፋይዳ የብሉን። ሓደ ሰብ 100,000 ሳይንሳዊ ይኹን 100,000 ናይ መንፈሳዊ ወይ ከዓ ናይ ዲን ተማሂርዎ፣ ኣንቢብዎ፣ በቲ ዘንበቦን በቲ ዝተምሃሮን ዘይሰርሓሉ እንተ ደኣ ኮይኑ፣ እቲ ዕልሚ ፋይዳ የብሉን፣ ኮንቱ እዩ ይብሉ ማለት እዩ ኢማም ኣልገዛሊ። ዳሕራይ ሓደ ኣብነት ኣምፂኦም ኢማም ኣልገዛሊ ነቲ ዝሃብዎ ምኽሪ ዝያዳ ክርድኦ ምእንታን፣ ሓደ ሰብኣይ ወይ ሓደ ሰብ ሰዓል ይኹን ካልእ ካልእ ቃንዛታት ኣብ ነብሱ እንተ ደኣ ኣለዎ፣ ናይዚ ቃንዛታት ክፍውሶ እንተ ደኣ ደልዩ፣ ፈውሲ ናይዚ ሕማም ምስ ዝወስድ ጥራይ እዩ ክሓዊ ዝኽእል። ስለዚ ዝኾነ ይኹን ፍልጠትን ዕልምን ድማ እቲ ጥቕሙ ብኡ ምስ ትሰርሕ እዩ። ብፍላይ ድማ ዕልሚ ሸሪዓ ምፍላጥ ጥራይ ዘይኮነስ ብኡ ክትሰርሕ እዩ እቲ ዝለዓለ ጥቕሚ ኢሎም መኺሮሞ ማለት እዩ። ሽዑ ኢማም ኣልገዛሊ እንታይ ኢሎሞ? 100 ዓመት ፍልጠት እንተ ኣጽኒዕካ፣ 100 ዓመት ወላ ብዙሕ ፍልጠት ክትእክብ እንተ ደኣ ኣጽኒዕካ፣ 1000 መጽሓፍቲ እንተንቢብካ፣ ብዙሕ ዕልሚ እውን እንተሃሊካ፣ ብግብሪ እንተዘይኮኑ ፈሊጥካ እንተዘይሰሪሕካሉ፣ ንምሕረት ናይ ልዑል ኣላህ ካብኡ ዝረሓቕካ ሰብ ኢኻ ኢሎሞ ማለት እዩ። ምኽንያቱ እቲ ኩሉ ዝኽእል ልዑል ኣላህ ስብሓንሁ ወተዓላ ኣብ ቁርኣን ከምዚ ይብል፣ እቲ ሰብ ድማ ብዘይካ እቲ ዝጽዕረሉ ካልእ ኣይክህልዎን እዩ። ወኣን ለይሰ ልልኢንሳኒ ኢላ ማ ሰዓ። ከምኡ እውን ኣብ ካልእ ሱራ እንታይ ይብል? ከምቲ ትሰርሕዎ እዩ ዓስቢ ናይቲ ትረኽብዎ። ኩሉ ግዜ እቲ እስኻ ትረኽቦ ኣብ እንዳ ረቢ እቲ ኢድካ እዩ ዝጸንሓካ ኣብ እንዳ ረቢ። እቲ ዝሰራሕካዮ ጽቡቕ ተሰሪሕካ ጽቡቕ ክጸንሓካ እዩ፣ ሕማቕ ተሰሪሕካ ድማ ከምኡ ማለት እዩ። ብርግጽ እቶም ከምኡ እውን ረቢ ስብሓን ወተዓላ ኣብ ካልእ ቁርኣን እንታይ ይብል? ብርግጽ እቶም ዝኣመኑን ጽድቂ ዝገበሩን ኣትክልቲ ናይ ጀና ከም መሕደሪ ክህልዎም እዩ ይብልዎ ማለት እዩ። ዳሕራይ ኣብ መወዳእታ ናይዚ ምኽሪ ኢማም ኣልገዛሊ ካብዚ ኩሉ ምኽሪ እቲ ንሕና ንወስዶ ወይ ከዓ ንጥቀመሉ እንታይ እዩ እንተ ደኣ ኢልና፣ ኢማም ኣልገዛሊ ኣብዚ ናቶም ምኽሪ ዘብርህዎ ነገር እንታይ እዩ? ለባምን መስተውዓልን ሰብ ፍልጠቱ ናብ ኣላህ ዘቕርቦ መሳርሒ ዝገብሮ ምዃኑ የብርሃልና ማለት እዩ። እቲ ዝመሃሮ ኣብ ህይወቱን ባህርያቱን ኣብ ግብሪ የውዕሎ። ምሕረት ኣላህ ስብሓንሁ ወተዓላ ከዓኒ ኣብ ጣዓን ከም ዝብጻሕ ይፍለጥ ማለት እዩ። ናብቲ ምሕረት ወይ ከዓ ናብቲ ማሕራ ናይ ረቢ ስብሓን ወተዓላ ክትበጽሕ እንተ ደኣ ደሊኻሲ ብጣዓ እዩ ዝብጻሕ ኢሎም ድማ ከም ዝነገርዎ ንርዳእ። ከምኡ እውን እንታይ ኢሎም ኣብ መወዳእታ፣ ጽድቂ ወይ ከዓ ዓመል ሰናይ ግብሪ ወይ ከዓ ጽድቂ ዓመል ሳልሕ ኣብ ዓለምን ኣኼራን ናብ ዓወት ዝወስድ መንገዲ ምዃኑ ድማ ኣብሪሆሙልና ወይ ከዓ ካብዚ ምኽሪ እዚ ንርድኦ ምኽሪ እዩ ማለት እዩ። ኣብ መወዳእታ ኢማም ኣልገዛሊ ከምዚ ክብለኩም ዝጸናሕኩ፣ ምስ ጎይትኡ ክራኸብ ዝኽእል ከምቲ ረቢ ስብሓን ወተዓላ ዝበሎ፣ ምስ ጎይትኡ ምርኻብ ተስፋ ዝገብር ሰብ ጽድቂ ይስራሕ ይብል ማለት እዩ። ምስ ኣምልኾ ናይ ረቢ ስብሓን ወተዓላ ድማ ንማንም ኣይሻረኽ ይብል። ስለዚ ኣብ መወዳእታ ንረቢ ስብሓን ወተዓላ እንታይ ንብሎ? اللهم إنا نعوذ بك من علم لا ينفع ومن قلب لا يخشع ومن نفس لا تشبع ومن دعاء لا يسمع. اللهم آمين. ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ፣ السلام عليكم ورحمة الله تعالى وبركاته. يا حي يا قيوم، احي القلوب تحيا، واصلح لنا الأعمال في الدين والدنيا. يا حي يا قيوم، احي القلوب تحيا، واصلح لنا الأعمال في الدين والدنيا. عسى، عسى، عسى توبة تمحو له حوبة، وتحسن الأوبة للواحد القيوم.